አንተ አለምደው ሕይወቴ ካላየው አንተ አለምደው ሕይወቴ ካላየው አንተ አልወደው መኖሬ ካላየው አንተ አልወደው ሕይወቴ ካላየው አንተ አልወደው መኖሬን ካላየው አንተ ምን ደስ የሚያሰኝ ነገር አለ እንደምኖር በዚህ ምድር እንደሚያሰኝ ነገር አለ እስኪ አምልጦና መገኘት እገባለሁ ግር ወዳለበት እገባለሁ ወደ አንተ ግርግርን ትቼ እገባለሁ ወደ አንተ እስቲ እፈልግሃለሁ ጉባኤና ክትባረኽ ንደልየካ ኣለና ኣብ ጉባኤና ክትስልጥን ንደልየካ ኣለና ኣብ ጉባኤና ንስኻ ክትከብር ንደልየካ ኣለና ንጉባኤና ንስኻ ክትመርሕ ንደልየካ ኣለና እግዚአብሔር ንስኻ ክትመርሕ ንስኻ ክትገዝእ ንስኻ እግዚአብሔር ንልብና ክትዛረብ ንስኻ ሓጎስና ክትመልእ ንስኻ ንብል ኣለና መንፈስ ቅዱስ ንስኻ ንብል ኣለና መንፈስ ቅዱስ ነታ ጸመት ነፍሲ ነታ ዝደለየቶ ነፍሲ ከም ሰብኣይ ኮነን እግዚአብሔር ከም
كم سب أيكونن እግዚአብሔር حواتي كم سب أيكونن كم سب أيكونن نسو نبيني نسو نبيني نسو نبيني نسو نبيني منفس قدوس بزمشات زي ندريك نكريخ سبات نفليبوس كم زي لهم نكريستوس با أرئينا يلهم لومي نعو مرأي يخون لنا حواتي لومي نعو مرأي يخون لنا عينتنا نعو مرأي يخون لنا عينتنا نعو مرأي يخون لنا نعوز رأيت نفسي بخومايت من لسنيا نعوز رأيت نفسي بخومايت من لسنيا كم يخونلنا كم يخونلك زحفتي تزدل خيو እግዚአብሔር ይረኸበልኪ تزدل خيو እግዚአብሔር ይረኸበልካ ተሐሰው ዝበልካ እግዚአብሔር ይረኸበልካ تزدل خيو ባህታኻን ሓረርታኻን ናፍቆትካን ዝኾነ እግዚአብሔር ይረኸበልካ ናይ ምርኻብ መዓልቲ ይኹን ናይ ምርኻብ መዓልቲ ይኹን ናይ ምርኻብ መዓልቲ ይኹን ሸኽሚ ዝወድቀሉ መዓልቲ ይኹን ሰንሰለት ዝብጠሰሉ መዓልቲ ይኹን ናይ ፈውሲ መዓልቲ ይኹን ናይ ክብርኻ ምሸት ይኹን ናይ ክብርኻ ምሸት ይኹን ናይ ክብርኻ ምሸት ይኹን ናይ ክብርኻ ምሸት ይኹን መንፈስ ቅዱስ መንፈስ ቅዱስ ምስጋናና ክትቀበል ኣብዘለኻ ክብሪ ክትቀበል ማእከልና ኣለኻ ናይ ክብሪ ንጉስ يخون من الساعة يخون كاب سقى خاز تل عليه كاب كبر خاز تل عليه كاب محرت خاز تل عليه فوزي عتم تيصنع فوزي يخون سقى أما أكلنا يفسس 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 تازمت نفسي تروي تازمت نفسي تروي ناتكا نجر أما أكلنا يخون منفس قدوس نبارك كالنا بزماري نسخة خبر بقال نسخة خبر بزقبر كله نسخة خبر أمين اسمع زمران كوينا حنا كوينا خنا من لخينا هاليلويا هاليلويا እግዚአብሔር ከነመስክኖይና ሃሌሉያ أمزمور داويت 255 እግዚአብሔር አመቅደሱ አመስግንዎ ኣብ ጠፈር ስልጣኑ ድማ አመስግንዎ ይብል ሕጂ ድማ በመዝሙር ናገርና እግዚአብሔር ከነመስክኖ ኢና ሃሌሉያ እግዚአብሔር ስምካ ይባረክ አቦዬ ስምካ ልዕል መንፈስ ቅዱስ ቅዱስ ስምካ ይባረክ